ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ዓይኒ ንስሪ። ነቲ ረሃጹ ናይ ተጋዳላይ ኣብ ሓደ መዕቆሪ ጌርካ፣ እንታይ ኢኻ ትብሎ፣ ዕቂርካ እንተትኳሓሎ ዓይንኻ ምበርሀ። ክትመርሕ ከለኻ ሓደ ቆራጽነት፣ ብቕዓት ክህልወካ ኣለዎ። ልክዕ ሓለፍትና በላሕቲ እዮም ነይሮም፣ ናይ ብሓቂ ብዘይ ምግናን። እንተትሰትዮ ኸኣ ውሽጣዊ ኣካላትና ብጥዕና ምነበረ። ኣብ ታሪኽ ኤርትራ ዘይተነግረ እምበር ዘይተገብረ ነገር የለን። ቅያን ጅግንነትን ዜጋታት እዚ ሃገር ዋላ እውን ካብ ሓድሕድ ዘይነኣኣስ እንተኾነ፣ ኩሉ በብጊዜኡ ኣብ ሰነድ እዚ ሃገር ቦታ ኣለዎ። ሓደ ካብቲ ጽባሕ ኣብ ሰነድ ተሪፉ መወከሲ ወለዶ ዝኸውን ታሪኽ፣ ታሪኽ ተጋዳላይ ጸጉ ፍስሃየ እዩ። ኣነ ምሉእ ስመይ ጸጉ ፍስሃየ ሃብተ ይበሃል። ካብ ኣቦይ ቀሺ ፍስሃየ ሃብተ፣ ካብ ኣደይ ግምጃ ካሕሳይ ዘርኡ ተወሊደ። እዚ ቁንጽም ነብሲ ዝውንን፣ ማዕረ ቁመቱ ግን ዕምቀት ዓቕምን ትብዓትን ዘለዎ ጸጉ፣ ኣብ ህጻንነት ናይ ትምህርቲ ዕድል ኣይረኸበን። ብማሕረስ ዝናበሩ ወለዲ ተወሊደ ዓብየ። ደረጃ ትምህርቲ ኣይነበረንን፣ ትምህርቲ ይብለይን። ጸጉ ካብ ሽዱሽተ ኣሕዋቱ ራብዓይ ውሉድ እታ ስድራ እዩ። ክልተ ጓልን ኣርባዕተ ወድን ኢና ካብ ኣቦና ተወሊድና። ኣቦና ብሓደጋ መይቱ። ድሕሪ ሞት ኣቦኦም በኹሪ እታ ገዛ ስድራ ክኣሊ ኣብ ሻምናይ ክፍሊ ትምህርቲ ኣቋሪጹ ናይ ኣቦነት ሓላፍነት ወሰደ። ሓሪሱ የነባብረና ድሕሪ ምጽናሕ ከኣ 1977 ወርሒ 1 ተመርዕዩ፣ ኣብ ወርሒ 5 ከኣ ንሜዳ ወጺኡ። ኣብ ዓዲ ጎደ እትቕመጥ ኣሞኦም ንሓዎም በቲ ሓደ ከተዕብዮ፣ በቲ ካልእ ድማ ጓሳ ክኾና ምስኣ ወሲዳቶ። 79 ወርሒ 1 ኣብ ዓጎምበሳ ዝበሃል ቦታ ተሰዊኡ። ኣብ 1983 ኣብ ምሉእ እቲ ከባቢ ሃገራዊ ጻውዒት ተኣዊጁ። ካብ ዓዲ ኣውሒ ተበጊሰ ብንኡስ ዞባ ማይ ዓይኒ ኣቢለ ንምዕራብ ከይድና ብጋሽ ባርካ። ኣብ ሜዳ ዝጸንሓካ ነገር እንታይ ማለት እዩ? መጀመርታ እቲ ታዕሊም፣ ድሕሪ ታዕሊም ፖለቲካ እዩ። ድሕሪ እቲ ፖለቲካ ኸኣ ኣካዳሚ ማለት እዩ። እዚአን ሰለስቲአን ተወሃሂደን ሰብ ከም ትኸውን እዩ ዝምልምለካ። ኣብ ጋሽ ባርካ ኣብ ሳዋ ዝበሃል ቦታ፣ ኣብኡ ኸኣ ንኣሽቱ ዓበይቲ ኢሎም ይፈላልዩ ነይሮም። ድሕሪ እዚ ነዊሕ ጉዕዞ ዝጎበዙ፣ ዝነኣሱን ዓበይትን ዝፈላለይ እዋን ኣኺሉ። መትከል ህዝባዊ ግንባር ንሱ ስለ ዝኾነ፣ ዝነኣሰ ይመሃር፣ ማእከላይ እናተዓለመ ይመሃር፣ ዝዓበየ ንስለ ናጽነት ብሓባር ይጋደል። ድሕሪ 1984 ናብ ብርጌድ 23 እየ ተመዲበ። ንዘይሮ ዝበሃል ቦታ ኣብኡ እዩ ነይሩ ቤት ጽሕፈቶም። ቤት ትምህርቲ መስሪቶም ስለ ዝነበሩ ናይ ናእሽቱ፣ ኣብቲ ናይ ናእሽቱ ቤት ትምህርቲ ንኽኣቱ ከኣ ምስቶም ዝመጹ ከማይ ዝኣምሰሉ ንእስ ዝበሉ ኣብኡ ኣትየ። ኣብዚ ናይ ምልላይ እዋን እዩ ጸጉ ምስ ፊተውራሪ ተፈልዩ። እዛ ብርጌድ 44፣ ብርጌድ 23፣ ክፍለ ሰራዊት 70 ቆይመን ማለት እዩ። ኣብ ዜሮ ነዊሕ ኣይጸንሑን። ምስ ምቋም ክፍላተ ሰራዊት ጸጉ ምስ መዛንኡ ኣብ ክፍለ ሰራዊት 70 እዩ ተመዲቡ። ካብቶም ናይ 44፣ ከምቲ ናይ 23 ዝገበረቶ ኣብ ሳትረብ ዝበሃል ቦታ ትምህርቲ ንሓደ ክልተ ዓመት ዝኸውን ትምህርቲ ኣካዳሚ ተማሂርና። ሰውራ ኤርትራ ጥይትን ቦምባን ጥራሕ ኣይኮነን ቋንቋኡ። ሰብ ምምዕባልን ሰብ ምስራሕን እውን ኣካል ናይቲ ገድሊ ንናጽነት እዩ። ሓደ ካብቶም ተጠቀምቲ እዚ ዕድል ጸጉ እዩ። ኣብ ዓዲ ዝተኸልፎ ትምህርቲ ኣካዳሚ ኣብ ሜዳ ረኺብዎ። ክፍልታት ክፍለ ሰራዊት እየ ከይደ ናብቲ ቤት ጽሕፈታት ናብ በዓል ፊሊጶስ ወልደ ዮሃንስ ናብኡ ከይደ። ኣብኡ ድሕሪ ምጽናሕ ከኣ ድሕሪ ቁሩብ ግዜ ንዛረቦም ስለ ዝነበርና ቀልጢፎም ኣየደንጎዩናን መዲቦምና። ህዝባዊ ግንባር እቲ ቀለም ድሕሪኡ ወሲኹ ነቲ ወኑ፣ ነቲ ተባላሓትነቱ፣ ነቲ ትብዓቱ፣ ነቲ ቁመንኡ ከስተኻኽሎ ብምኽኣሉ ኣብ መወዳእታ ዝለዓለ ታሽሙ በጺሑ። ሰርቲፊኬት ዘይብሉ እምበር ኩሉ ግራጅዌት ኣቢሉ እኳ። ኣርባዕተ ሰባት ናብቲ ኣጋር ከቢድ ብረት 70 ሰዲዶምና፣ እቶም ካልእ ከኣ ናብ ሃንደሳ ስለያ ሰዲዶሞም ማለት እዩ። ኣብ 1984 ኣብ ኣጋር ከቢድ ብረት ክፍለ ሰራዊት 70 ክምደብ ከሎ፣ ምንባብን ምጽሓፍን መሊኹ ጥራሕ ዘይኮነ፣ ብቓልን ብጽሑፍን፣ ቢቴን፣ ኣርቢጂ፣ ሞርታር፣ ወዘተ፣ ኮታ ብምልኦም እቶም ኣብቲ እዋን እቲ ብኣጋር ከቢድ ብረት ዝዕጠቑ ዝነበሩ ኣጽዋር ተማሂሩ ከም መላኣይ ተመዲቡ። ጸረ ታንክ ናይ ባዕሉ ውልቀ ተዋጋኣይ እዩ እቲ ሰብ። ብውልቀ ተዋጋኣይ ኢኻ ትመርጾ። ስለዚ ትብዓት፣ ሞራል፣ ባህሪ ኸኣ፣ ባህሪ ናይ ሰብ። ድሕርዚ ተጋዳላይ ጸጉ ፍስሃየ ከም ተሓጋጋዚ መድፍዓጂ ቢቴን ብዘይተጉላባነት ምስ ገድልን ተጋድሎን ተወሃሂዱ። ኣብ 1989 ካብ ኣሃዱ ተመሪጹ ናብ ትምህርቲ ኸይዱ። ጸረ ታንክ ተማሂረ መጀመርያ፣ 75፣ 76፣ 122 ብምዱብ ተማሂርናዮ። ኣብ 87 ከም ሚላን፣ ሬድ ኣሮው፣ ኮንኩረስ እዚኦም ዝኣመሰሉ ፋጎት መጺኦም እዮም ማለት እዩ። ስለዚ ኣብ ደገ ምምሃር ብጾትና ኮሎኔል በረኸት ፈንጂን ኮሎኔል መኮንን ገብረኣብን ብግቡእ ኣብ ኣፍዓበት ትምህርቲ ኣካይዶም ኣብ 88 ከኣ ውዱብ ቅርጽን ውዱብ ሓይልን ከም ዝሕዝ ኮይኑ ናብቲ ኣጋርን ናብቲ ሜካን ከም ዝዕጠቕ ተገይሩ ማለት እዩ። ካብ ክፍላተ ሰራዊት ተዋጺኦም ጸረ ታንክ ብረት ተማሂሮም ነናብ ኣሃድኦም ተመሊሶም ምስ ኣጋር ከቢድ ብረት ገድሎም ቀጺሎም። ንኣሃዱና ኣብ ዒላ ዓብደላ ባርካ ኣርኪብናዮም ማለት እዩ። ብመኪና ገሮም ሰዲዶምና ኣብኡ ኣርኪብናዮም ንኣሶሳ ኸይድና። ኩሎም ዓይነት መዳፍዕ እኳ እንተኾኑ ንጸረ ታንክ ግን እቶም ቡምባታት ንጸረ ታንክ ኢሎም ስለ ዝተሰርሑ ብኡ መሰረት ከኣ እዚኦም እዮም ነይሮም። ካብቲ ናይ ኣሶሳ ምስ ተመለስና ኣብ ገልጠም ዝበሃል ቦታ ኣዕሪፍና ንኽልተ ቅነ። መሬት ዓዶም ምስ ረገጹ ድሕሪ ኩነታት እቶም ቀዲሞም ብረት ጸረ ታንክ ተማሂሮም ዝነበሩ ምስ ገለ ተጋደልቲ ተወሲኾም ናብቲ ሽዑ ከም ቅርጺ ዝቐውም ዝነበረ ኣሃዱ ጸረ ታንክ ተጸዊዖም። ናይ ስርሒት ፈንቅል ተበግሶ ስለ ዝነቐለት ተበጊስና ተሰሪዕና እናኸድና ከለና ኣብ ኣፍዓበት በጺሕና ማለት እዩ። ካብታ ገልጠም ተበጊስና ነቶም ተማሂርና ዝነበርናን ወሲኾም 15 ሰብ መራሒ ጋንታ ገዲም ኢብራሂም መሓመድ ገዲም እዩ፣ ናይ 77 ተጋዳላይ እዩ። መራሒ ጋንታ ገሮም ሂቦም ሰዲዶምና ናብ ወቢ ተመስገን በርሀ። እዚ ክወጽእ ከሎ ፊደላት እውን ዘይፈልጥ ዝነበረ ጸጉ ኣብ ሜዳ ተማሂሩ ኣብ ትምህርቲ ኣካዳሚ ዝነበሮ ተቐባልነት ኣብ ትምህርቲ ብረት እውን ኣይሓመቐን። ብኣድማዒ ብውዱብ መልክዕ ክሰርሕ ዝሃቀነሉ ግን ኣብ ስርሒት ፈንቅል እዩ ማለት እዩ። እዞም እንዳ 70 ኣብ ስራሕ ስለ ዝጸናሕኩም መደብ ትምህርቲ ናይ ኮርስ ኣይወሰድኩምን ኩልኹም። ዝወሰድኩም እኳ እንተሃለኹም ዘይወሰድኩም ስለ ትበዝሑ ንሎሚ ኣብዛ ስራሕ ዓባይ ስራሕ እዚኣ ምስ እንዳ 74 ዘላ ጋንታ ጸረ ታንኪ ምሳኣ ኢኹም ትሰርሑ ኢልና። ኩሉ እቲ ኣገባብ ኣካይድኡ ነቲ ጉልበት ተኹሲ ከኣ ለውጢ ኣምጺኡሉ እዩ ማለት እዩ። ናብ ጸረ ታንክ ከም መላኣይ ቦምባ ኮይኑ ዝተመደበ ጸጉ ምስ መሳርሕቱ ተወሃሂዱ ናብ ስርሒት ፈንቅል ነቒሉ። ምስታ ቆይማ ዝነበረት ሓይሊ ናይ መንግስ ዓወር ሰይድሺ ዝኻልኣያ ኣብ መስርዕ ሓንቲ ብረት እያ። ቀዳማይ ተኳሳይ ኮዚ ብርሃነ ወልደሚካኤል፣ ኣነ ኸዓ መልኣሉ። ጸጉን መድፍዓጅኡን ድማ ናብ ዝተረፈ ዕላማ ነቒሎም። ጠገራ ሓንቲ ብረት ሒዙ፣ መንግስቲ ዓወር ሓንቲ ብረት ሒዙ፣ እዚ ኮዝ ከዓ ሓንቲ ብረት ሒዙ፣ በዘን ሰለስተ ሚሳይል እዚአን ሓንቲ ታንኪ ኣቐዲሞም ሃሪሞመን ማለት እዩ። እተን ተሃንዲደን ዝመጻ ታንክታት ሃንደበትነት ምስ ኣጋጠመን፣ እግረይ ኣውጽኒ ዓይነት ንድሕሪት ተመሊሰን። ንመላእ ሓርነት ኤርትራ ኣብ ዝነበረ ዛዛሚ ኲናት ግንባር ደቀምሓረ፣ ድሕሪ ኣፈልባን ሰገነይትን ኣብ ኩሎም ዝተገብሩ ውግኣት፣ ጸጉ ከም መልኣይን ካልኣይ መድፍዓጅን ኮይኑ ሰሪሑ። ኣብታ ናይ ገርገፍ መጥቃዕቲ ዝነበረትላ ኣብ እግረይ ተሃሪመ። ኣብ 88 ወርሒ 5 ዕለት 12 እዩ። ኣብዛ ናይ ጎንፈሎም፣ ኣብኣ ካብዛ ናይ ጉንዲ እዝነይ ተሃሪመ። ድሕሩ ብ90 ኣብዛ ናይ ገንበረይ ንእሽቶ ሽኮጃ ሃሪማትኒ። ናጽነት ምስ ኩሎም ምዑታት ተጋደልቲ እዚ ሃገር ኣስመራ ኣትዩ። እወ፣ ጸጉ ፍስሐ፣ ድሕሪ ናጽነት ተጣይሱ ነይሩ ብምኽንያት ጥዕና። ጸጉ ፍስሃየ ናብታ ዝወጸላ ዓዲ ተመሊሱ ህይወቱ እናመርሐ፣ እቲ ንኹሉ መንእሰይ ኤርትራ ናብ ግንባር ዘሰለፈ ወራር ምንቀኛ ወያነ ጀሚሩ። ሓደ ወያነ ኣብቲ ግዜ እቲ፣ ኩሉ ሰራዊት ኤርትራ ተጣይሱ እዩ ዝብል ኣብ ኣእምሮኡ ሓደ ታሽሙ ነይርዎ እዩ። ኣብ ርእሲኡ ነቲ ቅድሚ ሕጂ ኣጀንዳ ሒዝዎ ዝነበረ ንምትግባር እዩ። ኣብ እዚ ወራር ወያነ ምስ ኮነ ከም ሰቡ ከቲቱ፣ ናባና ተመዲቡ ማለት እዩ። ኣብቲ እዋን እቲ ኣነ ማእከልነት ጋንታ እየ ነይረ። እሱ ከዓ ከም መራሕ መስርዕ ኮይኑ ምሳይ ዝሰርሕ ነይሩ ማለት እዩ። ምስ ጸጉ ካብ ዲዘርባ ኣሃዱ ካብ ጁፋ ተበገስናሉ ብሓደ ኢና ከይድና። ኣብ ጁፋ ንቁሩብ መዓልታት ድሕሪ ምጽናሕ፣ ምስቶም ካብ ሪዘርቭ ኣሃዱ ናብ መሳርዕ ግንባር ዝኣትዉ ዝነበሩ ዋርሳይን ይከኣሎን ናብ ኣሃዱኡ ነቒሉ። ወዲ ጽገ ተቐቢልኒ ብኡ። ኣብኣ ተቐቢልኒ ከዓ ንባድመ ከይድና። ከም ኣሃዱ ንሕና ኣብ ወርሒ 8 ኣብ ላዕላይ ዴዳ ከምኡ እውን ኣብ ሓድሽ ዓዲ ነርና ማለት እዩ። ኣብ ባድመ ንመሃር ንብል ስለ ዝጸናሕና፣ ካብኣ ንትምህርቲ ክትከዱ ቁሩብ ሓገዝ ክኾነኩም ሲ፣ ሓደ ፍሉይ ብረት ዝመጸ ኣሎ፣ ቡምባ እዩ፣ ትራክሲ ኣብኣ ተማሂርና። ናይ ሓደ ሰሙን እያ። ሕጂ ንሱ ኮንኮርስ ይበሃል እቲ ቡምባ፣ 4 ኪሎ ሜተር እዩ ዝኸይድ። ቀጥታ ናብ ሜካናይዝድ ኮር 161 ቦጦሎኒ ጸረ ታንኪ ከም መራሕ መስርዕ ተመዲቡ። እቲ ምስኡ ካብ ጁፋ ዝነቐለ ሃብቶም እውን ኣብ መስርዕ ጸጉ ተመዲቡ። ሕጂ ከም መራሕ መስርዐይ ካብ ወርሒ 8 ስጋዕ መጨረሻ ከዓ ጸጉ ነይሩ ማለት እዩ። ዕለት 23 ወርሒ 2 ወራር ወያነ ተኸፊቱ ማለት እዩ። እወ፣ ሰላሙ፣ ካብ ሸራሮ ብኪሎ ሜተር ዝሓጸረት ሰላሙ እያ። ከምኡ ስለ ዝኾነት፣ ጎልጎል ከዓ ስለ ዝኾነት፣ ጸላኢ ቀዳምነት ብኣ ከጥቅዕ ከም ዝኽእል ከም ርዱእ ተወሲዱ፣ ኣዝዩ ድልዱል ድፋዕ እዩ ተገይሩ። ኩሉ ሓይልታትና ሙሉእ ምግብኑ ኣብቲ ውሽጢ ታንክታትናን ሓይልታትናን ጸረ ታንክን ኩሉ ኣብ ሓንቲ ቦታ እዩ ነይሩ። እቲ ጸረ ታንኪ ኣብ ካልኣይ ወራር ዝተጻወቶ ተራ ኣብ ሰላሙ ዘርኣዮ ኣበርክቶን፣ እንታይ ኢኻ ትብሎ፣ ጉልበትን ንበይኑ። እቲ ታንከኛ ኸ ከም ጸረ ታንኪ ኮይኑ እንታይ ኢኻ ትብሎ ዝሰርሐ ኣብ ሰላሙ ቀሊል ከም ዘይምዃኑ። ብዙሓት እቶም መድፋዕታት ዝነበሩ ገሊኦም ብመስዋእቲ ተፈልዮም ኣለዉ፣ ገሊኦም ከዓ ብህይወት ኣለዉ። ዝነበሮም ኣበርክቶ ብቐሊል ክትግምቶ ኣይትኽእልን ኢኻ ማለት እዩ። ካብ ሓድሽ ዓዲ ንየማናይ ግንባር ንሰላሞ ንቕየር ካልኣይ ወራር ይጅመር ማለት እዩ። ጽባሒቱ፣ ኣብ መንጎና፣ ላም ገዚእና ኣሲርና ነርና። ኣብቲ ገዛና ኣሲራ ስለ ዝነበረት እዛ ላም ካብ ኩሎም ኣዋፂኦም፣ ጥብሖዋ ክብል እየ ተሲኤ፣ ኣቐዲመ ተሲኤ ኣለኹ እኔ። ኣሃዱ ሜካ ክፍለ ሰራዊት 46 ንናይ ሓባር ምዝንጋዕ ኣብ ምድላዋት እንከለዉ፣ ትንፋስ ዘይህብ ደብዳብ ተሰንዩ ሽሾ ሰራዊት ጸላኢ ፈሲሱ። ብቐጥታ ህሩግ ስለ ዝበልኦም ኣብቲ ዓውደ ውግእ ብንግህኡ፣ ስለዚ ነቲ ኩነታት ዳርጋ ሕንፍሽፍሽ እትይዎ። ጸላኢ ከምኡ ዓይነት እንታይ ኢኻ ትብሎ ስልቲ ክጥቀም ከሎ ናይ ብሓቂ ኣብ ሓደጋ ኣትዩ ኣሎ ማለት እዩ። ረሻሽ ሓንቲ ጋንታ ነይራ፣ ናይ በዓል ወዲ ካብሪ፣ ናይ ወዲ ናራ ማለት እዩ። ታንከኛ እውን ናይ በዓል ዓብደላ ወዲ ኩናማ፣ ከምኡ እውን ጋንታ ኣፈወርቂ እውን ኣብኡ ኔርና ማለት እዩ። ታንኪ ብማዕበል እየን መፅየናና። ልክዕ ከምቲ ናይ ሰብ እየን ተዋፊረን፣ ከምቲ ንሪኦ ነበርና ናይ ሰብ ልክዕ ታንክታት እውን ብብዝሒ ከምኡ እየን መፅየናና። እቲ ደብዳብ ኣዝዩ ከቢድ እዩ ነይሩ። ንሰዓት ዝኸውን ብዘይ ዕረፍቲ ጸላኢ ከቢድ ብረት ደብዲቡ። ዝኾነ ፍጡር ተሪፉ ኣይትብልን ኣብቲ ከባቢ። ዝኾነ ታንኪ ብርሑቕ ክመጻ ከለዋ 24 ታንኪ ፈቒድና ንሕና። ሰራዊት ወያነ ኲናት ዓዋናት እዩ ሓሲቡ። ዘለካ ሓይሊ ኣኻኺብካ ብሓደ ቦታ ምብሳዕ። ክንዲ ዝወሰደ ግዜ ይውሰድ፣ ክንዲ ዝደልዮ መስዋእትነት ይሕተት፣ እስካብ እዚ ንረጋግጽ ኲናት ክቕጽል እዩ። ከምቲ ንሶቭየትን ደርግን ዝሰዓርናዮም፣ ንመሪሕነት ሻዕብያ እውን ከም እንስዕሮም ብዘይጥርጥር ብምግላጽ እዩ። ነዚ ስርሒት ዝተመርጸት ጎልጎል ሰላሞ ግን ንበዓል ጸጉን ከም ጸጉ ዝኣመሰሉ ምዑታት ተጋደልትን ዋርሳይን ጸረ ታንክ፣ ብዓብደላ ኩናማ እትእዘዝ ጋንታ ታንከኛ ዝርከብዎን ናይ ረሻሽ እውን ከምኡ ምስ መሬቶም ዘየድፍሩ ኣጋር ከቢድ ብረትን ኣጋር ሰራዊትን ኮር 161ን ኮር 381ን ድፋዓት ሓይልታት ምክልኻል ኤርትራ ሰልሚ ኮይኑ ጸኒሕዎም። ሕጂ ጸላኢ ኩሉ ግዜ እንታይ መሲልካ ተኣኪቡ እዩ ዝመጸካ። ማዕበል እዩ። ኣብቲ ማዕበል እንታይ የጋጥሞ እውን እንታይ ኢኻ ትብሎ ኣይፈልጥን። ዝበዝሕ ቡምባታትና ዝተኮስናሉ፣ ፍዩዝና ኣስተኻኺልና ልዕሊ ርእሲ ተኩሲ እዩ። ልዕሊ ርእሲ። ልዕሊ ርእሲ ንብሎ እንታይ ማለት እዩ? ኣብ ሰማይ ከም ዝፍጀር ምግባር እዩ። ኣብ ሰማይ ከም ዝፍጀር ጌርካ ኸኣ ንኹሉ እቲ ውግእን ምውትን ጌርካ ከም ዝኸይድ ምግባር እዩ። ንፉዓት ታንከኛታት በዓል ዓብደላ ወዲ ኩናማ፣ በዓል ዓሊ ምርካብ፣ በዓል በሺር ሳልሕ እውን ኩሎም እዚኦም ስዋኣት እዮም ማለት እዩ። ፋጎት እንዲና ንሕና ሒዝና ነይርና። ፋጎት ኢና ሒዝና ነይርና። ሕጂ፣ ኣብታ እዋን እቲኣ ኣነ ማእከልነት ጋንታ ነይረ። ሰለስተ መሳርዕ ነይረናና። እዘን ሰለስተ እቲ መሳርዕ ከዓ ሓደ ጸጉ እዩ። ጸጉ ፍስሐ ዝንበ ዘለና እዩ። ሓደ ከዓ ተወልደ ብልዎ። ካልኣይ፣ ሳልሳይ ከዓ ሰውኢ ኣሎ ሕጂ፣ ፍቕረ ብርሃነ ብልዎ። ናይ ሓይልታት ነይሮም በሉ እዚአን ኣርበጂ እያ ፍታሕ። ምኽንያቱ፣ እንታይ ኣሎ እቲ ሚሳይል እንድሕር ኣትየናኻሲ ወላ ምስ ተኮስካዮ ከይመራሕካዮ እቲ ድሮና ስለ ዝኽብለካ ከይመራሕካዮ እዩ ኣብኡ ዝበጽሕ ኣብ ቀረባ ተኾይና። ሕጂ እዚ ብጣዕሚ ዘየስግእና። ተመራሒ ሚሳይል ስለ ዝኾነ ጸረ ታንኪ ከም በዓል ሚላን ንበሎ፣ ፋጎት ንበሎ፣ ሬድ ኣሮው ንበሎ፣ ኮንክረት ንበሎ፣ እዚኦም ኩሎም ታሽሙ። ስለዚ እዞም ሰባት እዚኣቶም ውጽኢቶም ጽቡቕ ስለ ዝነበረ ይዕጋብ ነይሩ። ምኩር መድፍዓጂ ተጋዳላይ ዓብደላ ኩናማ ነታ ቀዳመይቲ ታንክ ምስ ሃረማ፣ ጸጉን መስርዑን ሒዞምዎ ዝነበሩ ብረት ተመራሕ ሚሳይል ስለ ዝነበረ፣ ኣብቲ ኩነት ክመርሕዎ ከም ዘይክእሉ ተረዲኦም። ሕጂ በዚ ብሓለፍትና ማለት እዩ፣ ብኣፈወርቂ ይኹን ብጸጉ ፍስያ ይኹን ንየማን ነብል ተባሂልና ማለት እዩ። ብቕድሜና ኣጋር ከቢድ ብረት ናይ 161 ስለ ዝነበሩ ብኡ ተጠዊና። እሶም ተስፋይ ዝበሃል ንሱ ናብቲ ጸጋማይ ወገን ገዲፈዮ። ኣነ ነታ መስርዕ ሒዘያ ንየማናይ ወገን ይኸይድ ማለት እዩ። ኣብ ማእኸል ደብዳብ ን15 ደቂቕ ተጓዒዞም ብረቶም ዝተኽልሉ ቦታ መሪጾም። ምስቲ ደሮና፣ ምስቲ ብጻዕቂ ታንክታት፣ ምስቲ ትክን ሳዕርን ምስ ተሓዋወሰ ተዓጻጺፎም ዝገብርዎ ጉዳይ ኣለዎ። ጥበብ እዩ ከዓ እቲ ምትዕጽጻፍ ዝገብር። ምኽንያቱ እቲ ጥበብ እንታይ ይወልድ? እምነት ይወልድ። እቲ ጥበብ እንታይ ይወልድ? ፍቕሪ ይወልድ። እቲ ጥበብ እንታይ ይወልድ? ትብዓት ይወልድ። ቀልጢፈ ናብኣ ጎየ ከይደ መስርዐይ ሒዘ ኣብኣ ሕጂ ነቲ ሓደ ናይ 89 ፍቕረ ብርሃነ መጎስ ዝበሃል መድፍዓጂ ተዋሂብኒ ነይሩ። ኣብ ማይ ዕዳጋ እዩ ተማሂሩ ድሕሪ ናጽነት። ዝነበረ ናይ ቋሕሰም እያ ነይራ። ልክዕ ከምዚ ናይ ሓሶት ፊልም ትርእዮ ከምኡ እዩ። ውልዕ፣ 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 ውልዕ ኣቢሎመን። ሕጂ ንዕኡ በልሃየ ተኩስ ኢለዮ። እቲ ተኩስ ክብሎ ከለኹ ምስቲ ደሮና ገለመለን ክስታይ ኮይኑ ስለ ዝነበረ ዓሚሩ፣ እቲ ጽዒና ዝነበረት ረሻሽ እዚ እንታይ ኮይና ተራእያትኒ? እዚኣ ቢኤም ኮይና ተራእያትኒ። ከምዚ ቢኤም ኮይኑ ተራእየኒ፣ ዋ፣ እንታይ እንዳ እዚ? እንታይ እዩ? እንታይ ኢኻ ቢኤም ዝመስል? በሎ እስኪ ንዕኡ። እንታይ ድዩ ቅድም ንዕኡ በሎ ኢለ። ወላ ኣይሓምቐን፣ ንመልኣሉ ተኩሱ ገድፍ ይዘብጦ። ሕጂ ፍቕረ ብርሃነ ከም መድፍዓጂና ስለ ዝነበረ ካልእ መላእትን ኣዘዝትን ኢና ነርና። ኣብዚ ጉዳይ እዚ ግን ሓንቲ ረሻሽቲ ጸዓነት ብፍቕረ ብርሃነ ንግሆ ክትውቃዕ ክኢላ ማለት እዩ፣ ቦታ ምስ ቀየርና። መስርዕ ጸጉ ኣብ ልክዕ ቦታኣ ሒዛ። ድሕሪ ቀዳመይቲ ረሻሽ፣ እቲ ከም መራሕ መስርዕ ዝተመደበ ጸጉ፣ ወኒ ኲናት ተላዒልዎ፣ ካብ መድፈዓጂኡ ነቲ ብረት ተቐቢሉ፣ ባዕሉ ነተን ታንክታት ክሰሃለን ጀሚሩ። ሕጂ እቲ ዝነበረ ሓጎስ፣ እንታይ እሞ ክብለካ እየ፣ ከምዚ ሕልሚ እምበር ጋህዲ ኮይኑ እውን ኣይተሰምዐንን ከም ሓቂ። እተን ታንክታት ኣብኡ ጋድም ተሰሪዐን ስለ ዝነበራ፣ እታ ሓንቲ ኣብቲ፣ እታ ሓንቲ በቲ ዳርጋ ማዕረ እየን ሃጂመን። ታንክታትና ተቃውሞ ገብራ ኣለዋ፣ እተን ዘይተሃርማ። ስለዚ ሕጂ ቀጥታ ባዕለይ ነታ ሓንቲ ሃሪመያ፣ ካልኣይቲ ደጊመ፣ ሳልሰይቲ ደጊመ፣ ራብዐይቲ ክብል እተን ታንክታት ኣብኣ ተቢለን ነበራ። እቲኦም ከኣ ሃርሙ ኣለዉ፣ በዓል ርእሶም ተስፋይ እውን ይሃርሙ ስለ ዘለዉ ብኡ። በቃ ንዓይ ግደፈለይ እናበልካ መሪጽካ ምህራም ኮይኑ። ታንክታት ከም ኩምሪ ሓሰር ነዲደን። እሂ ኢልና ንረዳዳእ እውን ነርና ኢና። ኣየነይቲ ሒዝካ ኣለኻ? ገለ ንብል። ኢኮም ኣለዋና ኩልና ረድዮ ርክብ። ህወኽ ከኣ ነይሩ፣ ሃጂመን ስለ ዘለዋ ንድፋዕና። ሓይልታትና ግን ብጣዕሚ ኣብኣ ቀንዲ ታራ ተጻወቱ ኣጋር ሓይልታት እዮም። ኣብኡ ዝነበረ ሬሳ፣ ረፍሪፎምን እዮም ከም ዘይሓልፍ እቶም ሓይልታት። ንሕና እውን እቲ ትርፊ ሰብና፣ በጀካቶም ሓደ ተኳሳይን ሓደ ማልኣይን ኩልና ካብ ነብስና ኣትሒዝካ ንትኩስ ኢና ማለት እዩ። ኩሉ ይትኩስ። ሕጂ፣ ኣብቲ እዋንቲ ዕግርግር ሕውስውስ እዩ ነይሩ። ማራ ብፍላይ፣ እተን ታንክታት ኣብ ውሽጢ ገለ ዝተወሰነ ሰዓታት ናይ ታንክ ነገር ኣብቂዑ እዩ። ኣጋር ሓይልታት ካብ ድፋዕ ክወፅእ ኣይከኣሉን፣ ሃጂመንኦም ከላ። ኣብኡ ስጋብ ብረት ጥይት ወዲኦም ሸኾርተት እዮም ተባሂሎም። ሕጂ እዚ ዋላ ሓንቲ ንዓና ዘጸግም ጉዳይ ኣይነበረን። መን እዩ መላኣይ፣ መን እዩ ክስታይ ግን ኣይፍለጥን እዩ። እቲ ሓደ ይመልእ፣ እቲ ሓደ ይድርቢ፣ እቲ ሓደ ይመልእ፣ ከምዚ እዩ ነይሩ ስራሕና። 11 ታንክታት ተቓጺለን፣ ኣሽሓት ሰራዊት ሃሊቖም። ወያነ ግን ገና ተስፋ ኣይቆረጸን። ሰብ ኣብ ልዕሊ ሰብ፣ ሓጺን ኣብ ልዕሊ ሓጺን ደራሪቡ መጥቃዕቱ ኣሐይሉ። ኣብ መንጎ እዚ መራሕ ጋንታ ኣፈወርቂ ተሃሪሙ። ኣብ ናይ ምሸት እንደገና ዳግማይ ምህጃም ስለ ዝገበራ ታንክታት ኣይነበረን ብኣጋር፣ ብኣጋር ሕውስውስ ስለ ዝኾነ ኣብታ እዋን እቲኣ ነቲ ወጊኤ። ኣፈወርቂ እግሩ ስለ ዝነበረ ካብቶም ብጾት ኣብኡ ዝነበርና ማለት እዩ፣ ንወዲ ገብረህይወት ውሰዶ ስለ ዝተባሃልኩ ንኣፈወርቂ ንሃይ ቀዳም ክወስዶ እየ። እዘን ታንክታት ብጸረ ታንክ ናህና ምስ ተቓጸላ፣ እታ ኣጋር ናህና ታንክ እውን ተሃሪመን፣ ዓብደላ ኩናማ መራሒ ሓይሊ ዝርከቦም ኣብኡ ተሰዊኦም። ኣብዚ እቶም ካሊእ ኣባላት ታንክታትና ተሓዋውስ ስለ ዝነበረ ኢድ ብኢድ ልክዕ ብኣጋር እዮም ተዋጊኦም። እቲ እዋን ሓሓደ ከክልተ ሃሪሞም እዮም። ጸጉ ግን እቲ ውዕለቲ ጽቡቕ ኣበርክቶ ገይሩ፣ ኣርባዕተ ታንኪ ብታ ናይ ሰላሞ ዝነበረት ውዕሎ ኣርባዕተ ታንኪ ኣቃጺሉ ማለት እዩ። ጸላኢ ብገለ መስለኹ ምስ ረኸበ፣ ሓንቲ ታንክ ምሪሑ ናብ ድፋዕ ሓይልታት ምክልኻል ኣትዩ። ነታ ታንክ ጸጉ ክሃርማ ተጸዊዑ። ሓንቲ እታ ዝበላ ሕጂ ጸላኢ ብሸነኽ የማን፣ ካብኦም ንየማን ጥሒሱ ሓሊፉና። ንሕና ድምጺ ታንክ ሰሚዕና፣ ልክዕ ናብታ ፈለማ ዝተኮስኩላ ናብኣ ሰጊረ መስርዐይ ሒዘ፣ ብኣ እንዳተጸበኹ ከለኹ ታንኪ ድፋዕ ድፋዕ እንዳመጸት ጸኒሓ፣ ኣግራብ እዩ፣ ትመጽእ ጸኒሓ፣ ልክዕ እቲ ክስታይ ጸጊምዋ፣ ብዘይ ገለ ነገር ናብታ ከናለ ሓደ ሰንሰለት ኣትዩ። ከምኡ ስለ ዝነበረ ሕጂ እዘን ታንክታት ምስ ኣበላ፣ እዛ ሓንቲ ከምታ ዝበላ ብኸብዳ ተታሒዛ፣ ብኸብዳ እንድሕር ተታሒዛ ታንኪ ኣይትኸይድን። ከላስ ኣብ ኢድና ኮይና ንሳ ዝያዳ ኣብ ምንታይ ዝህርም ኣለና? ዝህርም ስለ ዘይብልና ነዚኣ ብረትና እያ፣ በቃ ንብረትና እያ፣ ኣብኣ ትበል ክመጽዋ እዮም ታንከኛ ኢልና፣ ታንከኛ ኸዓ ከም ዝወሰድዋ እየ ዝፈልጥ። ካልኣይ ወራር ምስ ኩሉ ሕልኽላኻቱ፣ ኣብዛ ካብ 800 ክሳብ 1000 ሜትሮ ዝበጽሕ ስፍሓት ዝነበራ ጎልጎል ሰላሞ፣ ወያነ 11 ታንክታትን ዓሰርተታት ኣሽሓት ሰራዊትን ከሲሩ። ድሕሪዚ ጸጉ ናብ ስድርኡ ዕረፍቲ ኸይዱ። ካብ ዕረፍቲ ምስ መጸ፣ ኣብ ቤት ጽሕፈት ወረቐት ጸኒሓቶ፣ ካብ ኣዛዝ ቦጦሎኒ ጆን። ደብዳበ እንተንበብኳ፣ ኣብ ሽላሎ እዩ ቦታኻ። ሽላሎ ናብ መሓሪ ተስፉ ኪድ ኢሉኒ። ናብ መሓሪ ተስፉ ኸይደ፣ እታ መስርዕ ቀይራ ኣለኹ ማለት። እታ ናተይ ዝነበረት ቢኖ ብእላላ ኸይዳ፣ ኣብቲ መጥቃዕቲ ናይ እላላ። ሕጂ ካልእ መስርዕ ይሕዝ ኣለኹ ማለት እዩ። እቲ ናታ ዝነበረ ንእላላ ስለ ዝኸደ፣ እታ መስርዕ ዝጸንሐትኒ ሒዘ። ተመክሮ ከ ኣሎ። ብፍላይ በዓል ጸጉሲ ተመክሮ ኣሎ። ብዙሕ ጸገማት ኣይነበሮም። ምናልባት ኣብቲ ጸረ ታንኪ ድሒሩ ዝመጸና እዚ ተወልደ ብርሃነ ዝበሃል እዩ እምበር፣ እቲ ሓደ እውን ኣባልና እዩ። ዓይኒ ንስሪ ጸጉ ኣብ ካልእ ኣሃዱ ምስ ዘይፈልጣ መስርዕ እኳ እንተተሓወሰ፣ ዝፈልጦን ዘፍቅሮን ብረት ዓጢቑ ስለ ዝነበረ፣ ምስ ኣባላት እታ መስርዕ ተዋሂዱ ቅያ ክሰርሕ ኣይተጸገመን። ህዝባዊ ግንባር እቲ ሓይሉ ንህዝቢ እዩ። ህዝቢ ብህዝብኻ እዩ። ኣነ እንድሕር ሓሊፈስ ጽባሕ ንግሆ ድርሁ ነገር ኣሎ። ብርሃን ክመጽእ እዩ። ራህዋ ክመጽእ እዩ። ደስታ ክመጽእ እዩ። ሓበን ክመጽእ እዩ። ዝኾነ ይኹን ወላዲ ክምርቐካ ከሎ እኳ ብርሃን ርኸብ ዝወደይ እዩ ዝብለካ። ብርሃን ንኽረክብ ከኣ ኣብቲ ጽልግልግ ጸልማት ብርሃን ንኽረክብ እዩ ዝቃለስ። እዚ ዕጥቂ ሓይልታት ምክልኻል ኤርትራ እዩ። ካብ ሓድሕድ ዝሓለፈ ብቕዓትን ተወፋይነትን። ጸጉ እውን እዚ እዩ ዕጥቁ። ኣብዛ ምስ ካልእ መስርዕ ዝኣተዋ ኲናት እውን ታንክታት ወያነ ኣይነሓፈንን። ውህደት ናይ ኩለን ኣሃዱታት ምዃኑ ኸኣ መረዳእታ ክንወስድ ክንክእል ኣለና። ወዲ ኣስፍሃ ከማን የማነ ኣስፍሃ ይከታተለኒ ነይሩ። ሕጂ እወ በጺሐ ኣለኹ፣ ኣብዚ በጺሐ ገለመለ እናበልኩ ይኸይድ። ካብኡ እዘን ታንክታት ተቃውሞ ዘይብለን ምዃነን ኣረጋጊጸን ተጠሊዐን ይትኩሳ ስለ ዝጸንሓኒ፣ ከላስ ረኺበየን ኣለኹ፣ ደሓን ኣብቲ ዝጥዕመኒ ቦታ ኣትየ ኣለኹ፣ ክጅምር እየ ሕጂ ኢለዮ። ይከታተለኒ ስለ ዝጸንሐ፣ ነታ ቀዳመይቲ ታንክ ምስ ሃረምኳ፣ ርእይዋ ከም ተሃርመት። ኣብቲ መእዘዚኡ ኮይኑ፣ ድሕሪት ማዕረ ናይ ሽላሎ ዘሎ ኣብኡ ኮይኑ ርእይዋ፣ እንታይ ደኣ ኮይና እቲ ነዲዳ ነራስ ጠፊኣ እንታይ ኮይና ኢሉኒ፣ ትኪ ኮይና ኢሉኒ። ሰራዊት ደፍንዋ ሓመድ ገሮም ይርእዮም ኣለኹ ኣነ። እቲ መጉልሒ ስለ ዘለዎ እቲ መነጸር ብጣዕሚ ሕጂ ዋ፣ ሰራዊት የጥፍኣ ኣሎ ኢለዮ። ድገማ ኢሉኒ። ኖ፣ ካልእ ኣለዋ፣ ካልእ ዕላማ ስለ ዘሎ ንዓ ክትሰርሕ ኣይትኽእልን እያ፣ ኣይደግማን እየ ንዓ። ካልእ ኣሎ ኢለዮ። በል ሕራይ ኢሉኒ። ንሓንቲ ካልኣይቲ ደጊመ። ጸጉ ድሕሪ ዘን ክልተ ታንክታት ምቅጻሉ ናብ ኣደ ኣሃዱኡን መስርዑን እዩ ተመሊሱ። ኣሃዱኡ ናብ ዓዲ ሃኪን ስለ ዝተቐየረት ድማ ኣብ ዓዲ ሃኪን ብረት ዝተኽለሉን ግዝያዊ መዕቆብን እናሰርሑ ኣዛዚ ሜካ ምስ ካልኦት ኣዘዝቲ እቲ ግንባር ናብቲ ቦታ መጺኦም። ዕለት 29 ወርሒ 4 ይኸውን። ልክዕ ነቲ ዝነበረ ጸላኢ ካብቲ ዝነበሮ ኣልቂቕና ንቦታና ክነምልስ ስለ ዝተባህለ፣ ብሓለፍትና ተነጊርና ማለት እዩ። ንሕና እውን እታ መስርዕ ናህና ማለት መስርዕ ጸጉ ንሕና ዝነበርናሉ ናይ ክልተ መዓልቲ ምስተን ሓይልታት ኢና ተጸጊዕና። ኮንኮርስ ቡምባ ክንሰደልካ ኢና ንዓኻ። ሎሚ ምሸት ናባኻ ክኣቱ እዩ። ንስኻ ትጥቀመሉ። ኣጆኻ ኣይትሕመቕ ኢሉኒ ከይዱ። በዓል ሙሴ ኪዳነ ነበራ ማለት እዩ። ልክዕ እዛ መስርዕና ኸኣ ልክዕ ኣብኡ ኮይና እያ መተኮሲ። እታ ድፋዕናስ ልክዕ ኣብኣ እያ ነይራ ማለት እዩ። ካብዚ ሕጂ ብነዊሕ ስለ ዝኾነ ንሕና ብትሕቴና በዓል ላይነ ጸጋይ ነይሮም። በዓል ላይነ ብሓጺር ገይሮም ትኩሱ ነይሮም። ንሕና ግን ብትኽክል እተን ቡምባ ምሸት እየን መጺአናና። እተን ቡምባ ኸኣ ንምሸቱ ተዋሂበናኒ። ንጽባሒቱ ንግሆ ኸኣ ሓሙሽተ ታንኪ ቀቲለልና። ቀዳመይቲ ታንኪ ኣብታ እዋን እቲኣ ዕለት 29 ልክዕ ሰዓቱ ሰዓት 6ን ሰዓት 5ን ፈረቓን ይኸውን እዩ ማለት እዩ። ቀዳመይቲ ታንኪ ንሕና ክንሃርማ ተገዲድና ማለት እዩ። እቲ ኲናት ጀሚሩ። ወያነ ብዘለዎ ዓቕሚ ብሄሊኮፕተራት፣ መካናይዝድን ኣጋርን ንዝተገብረሉ መጥቃዕቲ ክከላኸል ጀሚሩ። ታንክታት ጸላኢ ካብ ዝተዳለወለን ጉድጓድ እናወጻ ክትኩሳ ጀሚረን። እቲ ኲናት ምስ ጀመረ፣ እተን ታንክታት ናይ ጸላኢ ካብ ድፍዐን እየን ወጺአን። ፈለማ ብዘይካ እታ ንእሽቶ ትረተን ካልእ ኣይረአን እዩ ነይሩ። መሬት ብርህ ይብል ነይሩ ፈለማ እዩ። ወጺአን ክትኩሳ። ንታርጌት ንኽንኣስር ሕጂ በቃ ምሉእ ምቸት እዩ ሂብና። ጥራሕ ከም ምትኳስካን ምጭማትካን እዩ እቲ ታሽሙ። ሓደ ተኳሲ ናይ ጸረ ታንኪ መጀመርታ ክመሃሮ ዘለዎ ነገር ተዳሃልዩ ታንኪ እንታይ ትመስል እዩ። ድኹም ጎንን ሓያል ጎንን ናይ ታንክታት። ኣበይ ኣድማዒ ጌርካ ተኩስካ እንድሕር ሃሪምካያ ታንኪ ብቐሊሉ ክትህረም ትኽእል። ሕጂ ታንክታት ናትና እውን ወዮም ደብዳብ ምስ ጀመረ ታንክታት ናትና ሃጅማ ምስ ኣጋር ምስ በላ ሚሳይል ዓቲቐን ጸኒሐን ነዘን ናትና ሃሪመን ኣለን። ንሕና ኸኣ ከም ምህራምና ወይ ከም ተንሽንና ዘየጋጠመና መንገዲ ስለ ዝወጻ ካብ ድፍዐን እየን። ቀጣ ኣነ ሓሙሽተ ሃሪመለን ላይነ ጸጋይ ዝበሃል ውሽጢ ኣትዩ በተን ሓጸርቲ ናይ 2 ኪሎ ሜተር ዝኸዳ ቡምባ ተጠቒሙ ንሱ ኸኣ ሓደ ሰለስተ ሃሪሙለን። መሬት ብትክን ደሮናን ተዓብሊኻ፣ ታንክታት ወያነ ኣብ ጎቦታት ከም ሆየ ሆየ ክነዳ ጀሚረን። መድፍዓጅታት ታንክ፣ ጸረ ታንክ፣ ብኣጋር ሓይልታት ዝተዓጥቆ ኣርቢጅታት ከም ማይ ፈሰሰን። 51 ሚሳይል ሽዑ ተተኩሱ። ካብዚ 51 ሚሳይል ዝተተኮሰ፣ 15 ታንክ እዩ እቲ ተሃርመ። ጸጉ ኣብዚ ግዜ እዚ ሓሙሽተ ድዩ ዋላ ሽዱሽተ እዩ ተኩሱ። ሕጂ ሓንቲ ታንክ ከም ተረፈቶ ኣረጋጊጽና። እታ ሓንቲ ታንክ እውን ተመላሊሳ እያ ትትኩስ ነራ። ኣብዚኣ ብጉያ ምጽእ ኢላ በዛ ኣንጎሎ እዚኣ ተኩሳ ትሃድም። ንጽበያ እውን ተዘንጋዕና። ከም እንዳገበርና ዕድል ስኢና ኣላ። ሓንቲ ተሪፋቶ ግን። መካናይዝድ ተጻወቶ ተራ፣ ጸረ ታንክ ተጻወቶ፣ ታንክ ተጻወቶ፣ መዳፍዕ ተጻወቶ፣ ኩሎም እዞም ጽምባረ ጽዋር እዚኣቶም ናይ ነጥቢ ደብዳብ እዮም ኣካይዶም። ናይ ነጥቢ ደብዳብ ከካይዱ ከለዉ ከዓ ዳርጋ ኣጽናቲ ዝኾነ ስራሕ እዩ ተኻይዱ። ደምሳሲ ዘይኮነ፣ ኣባሳጫዊ ዘይኮነ፣ ኣጽናቲ ዝኾነ ስርሒት እዩ ተኻይዱ። ኣብ ኲናት ጅግና ይፍጠር፣ ጅግና ይስዋእ። እዚ ውጽኢት መጋድልቱን ሓለፍቱን ዝኾነ ጸጉ፣ ካብተን ኣብ ምሉእ ወራር ወያነ ዝተቓጸላ ታንክታት፣ 11 ታንክታት ናብ ሓሙኽሽቲ ቀይርወን። ኣካል ጀጋኑ ሓይልታት ምክልኻል ኤርትራ ክኸውን በቒዑ። እዞም መድፋዕጂታትና እዚኦም ግን ንኹሉ ዘማልኡ ኣዝዮም ብቑዓት እዮም ነይሮም። እንታይ እሞ ወኒ፣ ኣነ ኣብቲ ግዜ እቲ ዝነበረ መንእሰይ ናይ ብሓቂ ሎሚ ተመሊሰ ክገልጾ ከለኹ ናይ ብሓቂ ዘሐጉስ እዩ ነይሩ ማለት እዩ። መዓት ሞራል በዚአን ዶ እዚኣተን ከምዚ ክገብራ እዚኣተን ዝብል ጥራሕ ኢኻ ሰብ ትሰምዕ ነይርካ ኣብቲ እዋን እቲ ማለት እዩ። ህዝባዊ ግንባር ኢልካ እንድሕሪ ሓሲብካ ከዓ ሓደ ረቂቕ መንፈስ እዩ። ምኽንያቱ ኣብ ውሽጥኻ ዝቕመጥ ክትገልጾ ከዓ የሸግረካ እኳ እንተኾነ ግን ምሳኻ ዝነብር። ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ።